ኣብቅዐኩም። እንኳዕ ናብ ብርሃነ ጥምቀቱ ኣብጽሐኩም። ሰላም ጥዕና ሃበለይ፣ ከመይ ትውዕሉ ፍትዋትን ክቡራትን ተኸታተልቲ መደብና? ንኹልኹም ሰዓብቲ እምነት ክርስትና እንኳዕ ንበዓል ጥምቀት ኣብጽሐኩም ኣብጽሐና ብምባል በዓል ጥምቀት ምኽንያት ጌርና ጋሻ ሒዝናልኩም ቀሪብና ኣለና። ምስ ጥምቀት ተተሓሒዙ፣ ምስ ከተራ፣ ምስ መዝሙር ተተሓሒዙ ዘማሪት ከምኡውን ጋዜጠኛ ኢና ሒዝናልኩም ቀሪብና ዘለና። መን እያ ንዝብል ግን ጻንሒትኩም ምሳይ እንተ ደኣ ጌርኩም ክትላለይዋ ኢኹም። ኣብ ኣርኣያ ድማ ሓቢረኩም ክጸንሕ እየ። ሰናይ ምክትታል። እንኳዕ ኣብጽሐኪ ጋሻና ድማ ዕድመና ኣኽቢርኪ ስለ ዝተረኸብኪ ብጣዕሚ ኢና ነመስግነኪ። እሺ ሕራይ፣ እንቋዕ ሓቢሩ ኣብጽሐና። ኣኽቢርኩም ስለ ዝጸዋዕኹምኒ ድማ ክብረት ይሃበለይ እናበልኩ ንዓኹም እንቋዕ ኣብጽሐኩም። እንኳዕ ናብ ብርሃነ ጥምቀቱ ኣብጽሐኩም። እንኳዕ ናብ ብርሃነ ጥምቀቱ ኣብጽሐኩም። ጽቡቕ እሞ ጋሻና ሙሉእ ሽምኪ ኣላሊ፣ ኣብ ምንታይ ምንታይ ስራሕ ኢኺ ክትነጥፊ? ቅድም ኢለ እኳ ኣላልየዮም ነይረ እንድየ፣ ሙሉእ ድማ እስኺ እስከ ኣላልዮም። እሺ ሕራይ የቐንየለይ። ያው ዘማሪት ሰላም እምባየ ይበሃል። ኣብ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን መራኸቢ ሓፋሽ መደብ ቋንቋ ትግርኛ ጋዜጠኛ ኮይነ ይሰርሕ። ብዝተፈላለዩ መዝሙራት እውን በኣምሓርኛ ብትግርኛ እናገልገልኩ ዝርከብ ሓፍትኹም እየ። ጽቡቕ እሞ ኣውደ ኣመት መሲልኪ ኣለኺ፣ ብጣዕሚ ኢና ነመስግን። ኣውደ ኣመት በዓል ጥምቀት ክመጽእ ተሎ ብፍላይ ከተራ ኣሎ፣ እቲ ዋና መዓልቲ እውን ኣሎ እሞ እናዘመሩ ምእመናን እናዘመሩ እዮም ናብቱ እንዳ ጥምቀት ቦታ ዝኸዱ። ምስ መዝሙር ኣታሒዝና ንሕና እውን ምስ በዓል ጥምቀት ኣታሒዝና ጋሻ ክንገብረኪ ተለና ክንሓርየኪ ተለና ነዚ ምኽንያት ጌርና ኢና እሞ ብመዝሙር ዶ ንጀምሮ መደብና? እሺ ሕራይ፣ ደስ ይብለኒ። ጽቡቕ። ያው ከምቲ ዝፍለጥ በዓለ ጥምቀት ኢና ዘለና። ካብ ከተርኡ ጀሚሩ በዓሉ ዕለቱ እውን ኣሎ። ብጽባሒቱ ዝኽበር እውን ቃና ዘገሊላ እዩ እሞ ብዛዕባ ጥምቀት ንዘምር። ብወንጌሉ ዝኣመንኩም፣ ብወንጌሉ ዝኣመንኩም፣ እንኳዕ ናብ ብርሃነ ጥምቀቱ ኣብጽሐኩም። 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 ብጣዕሚ ብጣዕሚ ጥዑም ድምፂ፣ ጥዑም ዝማረ ኣስሚዕኽና። በዓል ጥምቀት ምኽንያት ብምግባር ምስ ጥምቀት ዝተተሓሓዘ መዝሙር እዩ። ብጣዕሚ ኢና ነመስግን። ተመልከትና እውን ፈትዮሞ ከም ዝኾኑ ሙሉእ እምነት ኣለኒ እሞ እስኪ ናብ ኣጀማምራ መዝሙር እየ፣ ኣጀማምራኺ እንታይ ይመስል ነይሩ እዩ ናብ ዝብል ሕቶ እየ ክቕጽል እሞ ካብ ቁልዕነትኪ ድዩ መዓዝ እዩ ጀሚሩ? ፍቕሪ ዝሓደረኪ መዓዝ እዩ? ኦኬ፣ እሺ ሕራይ የቐንየለይ። በርግጥ መዝሙር ዝጀመርኩሉ ካብ ብህፃንነት ግዜ እዩ። እሱ እውን እንታይ እዩ ብቐልበይ ዘይኮነስ ካብ ናይ ገዛ ዝነበረ ድፍኢት እዩ። ኣደይ ወላዲተይ ኣብ ቤተ ክርስቲያን ወይ ደሞ ብሰንበት ትምህርት ቤት ከም ንብሎ ብናይ መናእሰያት ሰንበት ትምህርት ቤት ቀደም ኣገልጋሊት ኮይና እያ ዓብያ። እና ናታ ኣሰር ሒዘ እየ ኣነ እውን ኩሉ ግዜ ብቤተ ክርስቲያን ክኸይድ፣ ናብ ቤተ ክርስቲያን ክኸይድ፣ መዝሙር ክላመድ፣ ኣብ ገዛ እውን ክንደርፍ ከለናስ መዝሙር ደኣ ከይተጽንዒ መዝሙር ከም ዝግበሪ እናተባሃልኩ እየ ዓብየና። የስታውስ እየ ራብዓይ ክፍሊ ሓምሻይ ክፍሊ ኮይነ ናይ ህፃንነት ገና ሃግእዝ እናበልና ቤተ ክርስቲያን እናኸድና እናተምሃርና ኣብኡ ከዓ ሓደ ሓደ መዝሙራት እነጽንዖም እናተለማመድና ካብ ሽዑ ግዜ እየ ጀሚረ ኣብ ከባቢየ ማለት እዩ። ብፍላይ ድማ ብርክት ዝበሉ ኣርቲስታት ሃገርና ኣብ ዝተፈላለዩ ቃለ መሕትት ኣብ ዝህብዎ ቃለ መሕትት ቤተ ክርስቲያን ከገልግል ተለኹ ኣብኡ ተዋስኦ እናሰራሕኹ ካብኡ ዝተበገሰ ፍቕሪ ሓዲሩኒ እየ ሕዚ ዝበፂሐ ዝብሉ ኣለዉ እሞ ምስ ጥበብ ተተሓሒዙ ብፍላይ ምስ ዝኸውን ኣብ ቤተ ክርስቲያን ስለ ዝዓበኺ ዝተፈላለዩ ኪነ ጥበባት ኣብ ጥበብ ምስ ኣተሓሒዝና ኣብ ተዋስኦ ኣብ ፊልም ኣሎ እሞ ከመይ ንዓኸ እዚ ሓጊዝኪ ዶ? ናብ ጥበብ ከ ዘዘንበልኩሉ ግዜ ነይሩ ዶ? ናብ ተዋስኦ ናብ ገለና ኣብቲ ቤተ ክርስቲያን ኮይንካ እውን ከምዚ ዓይነት ስራሕ ስራሕ ስለ ዝነበረ። እወ ከምቲ ዝበልክዮ ቤተ ክርስቲያን ብሓቂ እየ ዝነግረኪ ባህረ ጥበብ እያ። በቃ ብዙሕ ነገራት ናይ ባዕላ ዝኾነ ካብኦት እንመሃሮ እንወስዶ ኣብ ብህፃንነትና ክኾን ብዝተፈላለዩ ኣጋጣሚታት እንመሃሮ ብዙሕ ካብቲ ሃይማኖታዊ ስርዓትን ኣምልኾ ብተወሳኺ ኣብ ሕድሕድ ኑሮና ወይ ድማ ኣብ ሕድሕድ ህይወትና ዓብዪ ኣበርክቶታት ኣሎ። ሓቂ ብዙሓት ተዋስኦታት ኣርቲስታት ይብሉ እዮም። ብቤተ ክርስቲያን ዝረኸብዎ ናይ ትወና ናይ ዝተፈላለየ ነገር ኣብ ህይወተይ ኣነ ክርኢ ከለኹ ናትና ቤተ ክርስቲያን ዝዓበኹሉ ሰንበት ትምህርቲ ቤት ብዙሕ ዓይነት ክፍልታት እዮም ነይሮሞ። ናይ ስነ ጽሑፍና ድራማ ዝብል፣ መዝሙር ክፍሊ ዝብል፣ ከምዚ ከዓ ፍሉይ ተሰጥኦ ዘለዎም ሞያ ብኢድ ጥበብ ዝሰርሑ ማለት እዩ። ምስኣል ክኾን ይኽእል፣ ጥልፍታት ምጥላፍ፣ ከምኡታት ብዙሕ ዓይነት ክፍልታት ኣለዎና። ዘይነበረና ሞያ ንኽትመሃሪ ካብቲ ዘሎ ካብቲ ዝመጽእ ሰብ ዝኾነ ነገር ክትወስድስ በቃ ዕድል ዝኸፍት እዩ። ቤተክርስትያን ከዓ ንኸምዚ በተለይ ኣብ ሰንበት ትምህርቲ ቤት ኮንኪ ብጣዕሚ ዘለኪ ጸጋ ንኽተውፅኢ፣ ኣብ ውሽጥክ በቃ ዘሎ ተሰጥኦ ፈሊጥክ ጎሊሁ በቃ ፈሊጥክዮስ ብኡ ክትቅጽል እያ ትገብር። እና ኣብቲ ሽዑ ዝነበርክሉ ግዜ ኣብዝሓ ግዜ ዝሳተፈሉ ዝነበርኩ ብመዝሙር ክፍሊ እዩ። መዝሙር ክፍሊ እየ እውን ዘጽንዕ ነይረ። ነቶም ካልኦት እውን መዝሙር ንኸጽንዑ ይገብር ነይረ። ካብኡ ብተወሳኺ ግን ድራማ፣ ስነ ጽሑፍ፣ በተለይ በዓላት ክኾን ከሎ ኩልና ስለ ንሳተፍ ፍሉይ ትውስታ ኣለኒ። ኣብ ቤተክርስትያን፣ ካብ ቤተክርስትያን ግን ረኺበዮ እየ ኣስተዋፅኦ ገይርለይ ዝብሎ ዓብዪ ነገር ግን እንታይ እዩ? ካብቲ ብትምህርቲ ብተወሳኺ ኣብ መዝሙር ህይወት፣ ያው መዝሙር እውን በዓል ምስጋና እዩ። ንሕና እኳ ደካማታት ተኾንና፣ ዋላ ዝበቕዓና ተዘይኮንና፣ ነገር ግን ብቲ ዝማሬታት፣ ብቲ ንዝምሮ መዝሙራት፣ ዝተወሰኑ ነፍሳት ይድሕንሉ ኢልና ኢና ተስፋ ንገብር፣ እምነት ንገብር። ምኽንያቱስ፣ ኣነ ኣሚነዮ ዝዘመርክዎ መዝሙር ጸሎት እዩ። ኣነ ኣሚነሉ ዝዘመርክዎ መዝሙር ምስጋና እዩ፣ ንእግዚኣብሔር ተመስገን ማለት እዩ። ብኣይ ብዝዘመርኩናዮ ንሕና እውን ከም መተሓላለፊ ኮይና፣ ካልኦት ኣሕዋት እውን፣ ካልኦት ኣሓት ክኾና ይኽእላ፣ ብቲ መዝሙር ዘመስግናሉ ዝጽልያሉ እዩና። እዚ ዓብዪ ነገር፣ ዓብዪ ዘይግበአኒ፣ በቃ ዓብዪ በረከት ካብ ቤተ ክርስቲያን ዝረኸብክዎ ሃፍቲ ኮይኑ ይስምዐኒ። ብፍላይ ኣብ ቤተ ክርስቲያን፣ ዝተፈላለዩ ከየንቲ፣ ዝተፈላለዩ ኣብ ጥበብ ዝነጥፉ ሰባት ዝወፁ፣ ካብ ቤተ ክርስቲያን እዮም መብዛሕትኦም ኣብ ስእሊ ዝነጥፉ፣ ቅርጻ ቅርጺ፣ ካልኦትን እሞ ካብቲ ምዝማር ብተወሳኺ እቲ ናይ ሞያ ጋዜጠኝነት እውን ምስ ስነ ጽሑፍ ስለ ዝተሓሓዝ እሱ እውን ሓደ ዓብዪ ነገር እዩ። ብኡ ኣቢሉ ዝሓደረኪ ይመስለኒ ናብቲ ጋዜጠኝነት ሽፍቲ ጌርኪ ትምህርቲ ክትመሃሪ ክኢልኪ፣ ሕዚ እውን ኣብቲ ጋዜጠኝነት ሞያ እውን እናገልገልኪ ኢኺ ትርከብ እሞ እሱ እውን ሓጊዙኪ ኢለ ይኣምን ኣነ ብውልቀይ። ትኽክል ኢኺ። መጀመርያ እውን፣ ኣይጠቐስክዎን እምበር፣ ከምዚ ናይ መድረኽ ዝኾኑ ስራሕቲ ከምቲ ዝብለክ ኣለኹ፣ ኩሉ ግዜ ኣብ መድረኽ ኢና። በተለይ ብመዝሙር ክኾን ከሎ፣ በዓላት ክመጽእ ከሎ መዝሙራት እናዘመርና ክኾን ይኽእል። ካብኡ ከዓ ግጥምታት ከምቲ ዝበልናዮ ስነ ጽሑፋት ዝቐርብሉ ኣጋጣሚታት ናይ መድረኽ ስራሕቲ ስለ ዝኾኑ፣ ንናይ መድረኽ ስራሕ ፍሉይ እንትን እዩ ዘለኒ፣ ድሌት እዩ ዘለኒ። በርግጥ መጀመርያ እውን ዝተመረቕኩሉ ሞያ ብኮምፒውተር ሳይንስ ኢንፎርሜሽን ሲስተም እየ ነይረና። ካብ ኮምፒውተር፣ ካብ ኢንፎርሜሽን ሲስተም እየ ሙሉእ ብሙሉእ ናብ ጋዜጠኝነት ሞያ ሽፍት ገይረ ወይ ድማ ተዘዋዊረ። እና እዚ እውን፣ በተለይ ድማ ብናይ ቤተክርስትያን ክኾን ከሎ ከዓ ምስቱ ዝመጻእኩሉ ናይ ህፃንነት ዕድመይ ብቤተክርስትያን ስለ ዝነበረ፣ ንቤተክርስትያን ብደንቢ ቀሪበያ፣ ናይ ቤተክርስትያን ደሞ ብጋዜጠኝነት ከዓ ብቲ ዝደልዮ ሞያ ንኸገልግል ዕድል ዝኸፈተትለይ እውን እያ። ያው ብኡ እውን እናገልገልኩ ይርከብ ማለት እዩ። ጽቡቕ። እሞ ናብቲ ሕዚ ድማ ትግርኛ መዝሙር ኣብ ምንታይ ብርኪ ኣለዎ ናብ ዝብል ሕቶ ኢና ክንኣቲ። ብፍላይ ቅድም ኢሉ ክንድቲ ዝድለ ወይ ክንድቲ ናይ ኣምሓርኛ ወይ ክንድቶም ካልኦት ቋንቋታት መዝሙር ትግርኛ ጎሊሁ ኣይወፅእን ነይሩ። ሕዚ ድማ ከም በዓል ንስኺ ዝኣመሰልኩም መናእሰይ እናወፃኹም ኢኹም ትርከቡ እሞ፣ ሕዚ ኸ ኣብ ምንታይ ብርኪ ኣሎ ኢኺ ትብሊ? እቲ ናይ ትግርኛ መዝሙር እቲ ምእመናን፣ እቲ ህዝበ ክርስትያን ብቲ ናይ ባዕሉ ቋንቋ መዝሙር ንኽሰምዕ፣ እንታይ እናተገበረ እዩ ትብሊ? ቋንቋ ትግርኛ ብፍላይ ደሞ ብመዝሙር፣ ብናይ ቤተ ክርስቲያን ኣገልግሎት፣ ብመጻሕፍቲ ክኾኑ ይኽእሉ፣ ብዝተፈላለዩ፣ ብደንቢ፣ ጽቡቕ ደረጃ ኣሎ ክንብል ኣይንኽእልን። ምኽንያቱ፣ ብዙሕ ነገር ይቐርዮ እዩ። እኹል ዝኾነ መጻሕፍቲ ብቋንቋና ዝተተርጎሙ ናይ ሃይማኖት የብልናን። መዝሙራት እውን ከም ድሌትና ኣማሪጽና ንበዓላት ክኾኑ ይኽእሉ፣ ንኣብነት ብመዝሙር ናይ መርዓታት ክኾኑ ይኽእሉ፣ ናይ ዝተፈላለዩ ክንውናት ብኡ ልክዕ ዝተዘመሩ ኣለውና ክንብል ንችገር ኢና። ግን ካብቱ መጀመርያ ዝነበሮ ናይ ቋንቋ ትግርኛ መዝሙራት ሙሉእ ብሙሉእ ኣብ ካሊእ ቋንቋ ኢና ነርና፣ ኣብ ኣምሓርኛ ኢና ነርና፣ ወላ ኣብ ትግራይ ገና ብህፃንነት ኣነ ክጅምር ከለኹ ካብ ትግርኛ ንላዕሊ ኣምሓርኛ መዝሙር እየ ብደንቢ ዝዝምር። ንምንታይሲ ከም ሕማቕ ነገር ኮይኑ ዘይኮነስ ቋንቋ ችግር የብሉን። ግን ቅድሚያ እቲ ቋንቋና ትኹረት ጌርና፣ ብዙሕ ኣይዘመርናሉን። ኣብዝሓ ግዜ ብግእዝ ንዝምር ጽቡቕ እዩ፣ ብኣምሓርኛ እውን ንዝምር ጽቡቕ እዩ። ካብኡ ብዝበለጸ ግን ብትግርኛ ደሞ እቲ ቋንቋ ብደንቢ ኩሉ ሰብ ዝፈልጦ፣ ህፃናት ከይቀረዩ ዝርድእዎ፣ ኣዴታት፣ ኣቦታት፣ ዓበይቲ ኩልና እንርድኦ ቋንቋ ንረዳደእሉ ስለ ዝኾነ ብኡ ደረጃ ኣይተሰርሐን። ደሓን ግን ኣሎ፣ ፅቡቕ ግን ኣሎ። ሕዚ ካብቲ ካሊእ ግዜ ብዝተወሰነ መልክዑ ኣብ ትግራይ ብዘለዉ ኣሕዋት እውን ክኾኑ ይኽእሉ ዘመርቲ፣ ኣብ ካሊእ ዓዲ እውን ዘለዉ፣ ኣብ ዝተፈላለዩ ኣብ ወፃእም ውሽጢ ዓድም ዘለዉ ኣሕዋት ደሓን ፅቡቕ እናገልገሉ እዮም ዘለዉ። እንኳዕ ናብ ብርሃነ ጥምቀቱ ኣብፅሐኩም፣ እንኳዕ ናብ ብርሃነ ጥምቀቱ ኣብፅሐኩም። ካብ ትግርኛ ብተወሳኺ ካብ ኣልዓልናዮ ብኣምሓርኛ እውን ትዝምሪ ኢኺ። እስኪ ሓንቲ መዝሙር ንኣምሓርኛ ከዓ በልና፣ ተመልከትና እውን ምእንታን ምስ ዓመት በዓል ጥምቀት ምእንታን ክመስሎም። ሕብረ ቀለሜ ያጌጥኩብሽ የፍቅር መማርያ ፊደሌ ነሽ። ማርያም ማርያም ነው የኔ ዝማሬ፣ ፍጹም ትትና ካንቺ ተምሬ። ሕብረ ቀለሜ ያጌጥኩብሽ የፍቅር መማርያ ፊደሌ ነሽ። ማርያም ማርያም ነው የኔ ዝማሬ፣ ፍጹም ትትና ካንቺ ተምሬ። የቐንየልና፣ ብጣዕሚ ኢና ነመስግን። ኣምሓርኛ እውን ብጣዕሚ ኢኺ ንፍዕቲ። ብደንቢ ጥምቀቶም ብደንቢ የሕልፍሉ ከም ዘለዉ ደስ ኢልዎም በዓል ኣውደ ዓመት ይመስሎም ከም ዘሎ ተመልከትና እውን ሙሉእ እምነት ኣለና። እስኪ ሕዚ ድማ ናብ ደቂ ኣንስትዮ ወኪልኪ ናይ ቤተ ክርስቲያን ናይ ናትኩም ሕብረት ወኪልኪ ኣብ ኣፍሪቃ ዝተሳተፍሉ ጉዳይ እውን ኣሎ። እስኪ ብዛዕባኡ ኣዋግዕና። ኣብ ቤተ ክርስቲያንና ንኩሉ በብዓቕሙ ከገልግል ትፈቅድ እያ ቅድስቲ ቤተ ክርስቲያን ማለት። ንደቂ ኣንስትዮ ባዕለን ተገልግለሉ፣ ንካህናት፣ ንሊቃውንቲ፣ ነቦታት፣ ንኩሉ በብድርሽኡ ኣለና። ኣነ እውን ከም ኣጋጣሚ ኮይኑ በቲ ዘለኽዎ ሞያ ናይ ጋዜጠኝነት ብተወሳኺ ናይ ኣፍሪካ ኣብያተ ክርስቲያናት ሕብረት ጉባኤ ዝበሃል ኣሎ። ብክርስቶስ ብኢየሱስ ዝኣምኑ ማለት እዩ ኣመንቲ፣ ብዛዕባ ሰላም፣ ብዛዕባ ደቂ ኣንስትዮ፣ ብናይ ደቂ ሰባት ክብሪ ዝሰርሕ ጉባኤ እየ ዝሳተፍ። እሱ እውን ናይ ደቂ ኣንስትዮ ሰንበት ትምህርቲ ቤት ተወካሊት ኮይነ እየ ኣብቲ ቦታ ዝሳተፍ። እና ቤተ ክርስቲያንና ብብዙሕ ግዜ ወኪለ ክሳተፍ ከለኹ፣ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ከም ካልኦት ቤተ ክርስቲያናት ኣይኮነትን፣ ፍልይቲ እያ ብብዙሕ ነገር። ናይ ባዕላ ሃይማኖታ፣ ስርዓታ፣ ሚስጥራታ፣ ብዙሕ ዝኾነ ነገር ብካልኦት ሰባት በተለይ ደሞ ክግለጽ ክሰምዕ ከለኹ ኣብ ደገ ብጣዕሚ እዩ ክሕበን ዝገብረኒ። እና እሱ እቲ ዕድል ክርኢ ኣጋጣሚ ዕድሉ ስለ ዝረኸብኩ ብጣዕሚ ደስ ይብለኒ። እውን ነቲ ዕድል ንዘመቻችዩ ሰብ ኣካላት እውን ብዚ ኣጋጣሚ የመስግን። ካሊእ ብተወሳኺ እንታይ እየ ክብል ዝደሊ፣ ቤተ ክርስቲያንና ሚስጥር እያ፣ ናይ ባዕላ ዘይትምርመር እያ። እና ንኩሉ በብድርሽኡ ንክተገልግል ቦታ ስለ ዘለዋ ቀሪብና ክንፈልጣ፣ ክንመሃረላ፣ ክንልወጠላ ይግባእ ዝብል መልእኽቲ ኣለኒ። የቐንየለይ። እንኳዕ ናብ ብርሃነ ጥምቀቱ ኣብፅሐኩም፣ እንኳዕ ናብ ብርሃነ ጥምቀቱ ኣብፅሐኩም። ምስ ደቂ ኣንስትዮ ካብ ኣልዓልና ምስ ሃይማኖት ኦርቶዶክስ ቤተክርስትያን ኣተሓሒዝና ማለት እዩ። ደቂ ኣንስትዮ ኣብ ናይ ቴዎሎጂ ትምህርቲ ብዙሕ ክነጥፋ ኣይንርኢን እሞ እንታይ እዩ እዚ ምኽንያቱ? ሕራሽ የቐንየለይ። ደቂ ኣንስትዮ ኣብ ናይ ቴዎሎጂ ኣይነጥፋን። ከም ግለይ ብትኽክል ኣይነጥፋን እዎ፣ ግን ናይ ባዕለን ግላዊ ዝኾነ ዝኽልክለን ወይ ድማ ግላዊ ዝኾነ ናይ ባዕለን ችግራት ክኾኑ ይኽእሉ እምበር፣ ከም ቤተ ክርስቲያን ንደቂ ተባዕትዮ ንደቂ ኣንስትዮ ኢላ እትኽልክሎ ትምህርቲ የለን። ቴዎሎጂ ነገረ መለኮት እዩ። ስለ እግዚኣብሔር፣ ነገረ እግዚኣብሔርነት እንመሃረሉ እዩ። እና ንማንም ዝኽልከል ኣይኮነን። ኣብ ቤተ ክርስቲያንና እውን ብዙሕ ንደቂ ኣንስትዮ እንደው ክብሪ ካብ ዘለዋ ዝተለዓለ ብዙሓት ተምሃሮ ቴዎሎጂያን ኣለዋ እየን። ነገር ግን ናይ ደቂ ኣንስትዮ ኣስተዋፅኦ ኣብ ቤተ ክርስቲያን እውን ብጣዕሚ ዓብይና ዝጎልሀ እዩ። ኣጋጣሚ እቲ ማሕበረሰብና ወይ ደሞ ባዕልና ቀሪብና ስለ ዘይፈለጥና እዩ እምበር፣ ደቂ ኣንስትዮ ንቴዎሎጂ ንናይ ቤተ ክርስቲያን ዝኽልክል ነገር የለን። ጓል ኣንስተይቲ እንዶ ብዝተፈለየ መልክዑ ክትመሃሮ ክትፈልጦ ኣለዋ። ምኽንያቱ ጓል ኣንስተይቲ ተተማሂራ ቤተሰብ ስለ ዘሎ ኣብታ ዘላ ቤተሰብ ከዓ እታ ንእሽተይ ቤተ ክርስቲያን ኣብ ገዛና ስለ ዘላ ጓል ደቂ ኣንስትዮ ወይ ድማ ጓል ኣንስተይቲ ክትመሃር ከላ ዓዲ እያ ትመሃር፣ ቤተሰብ እዩ ዝመሃር፣ ማሕበረሰብ እዩ ዝመሃር። ብኡ ልክዕ ከምኡ ናለ እዩ ዝዓብና። ግድን ንደቂ ኣንስትዮ ነጓላት ወይ ድማ ነወዳት ተባሂሉ ዝፍለ እንትን የለን። ከምቲ ዝበልክኺ ብዙሕ ብዙሕ ነገራት ኣሎ ንቤተ ክርስቲያን ከምቲ ትስየሞ። ሕዚ ቅድስቲ ቤተ ክርስቲያን ንብልዎ ዶ? ቅድስቲ ቤተ ክርስቲያን ንባዕሉ ብጓል ኣንስተይቲ እያ ትምሰል፣ ብኣዶነት እያ ትምሰል። ኣዴና ቅድስቲ ድንግል ማርያም እውን ጎይታና መድሓንና ኢየሱስ ክርስቶስ ኣብ መስቀል ተሰቒሉ ቅዱስ ንዮሃንስ እንሆ ኣደኻ እንሆ ወድኺ ኢሉ ክባ ከሎ ኣዶነት ክንደይናይ ክብሪ ከም ዝኾነ ካሊእ ኣይሃቦም። እንሆ ኣደኻ ኢሉ እዩ ሂብዎና። ቤተ ክርስቲያንና ንደቂ ኣንስትዮ እንዶ ዓብዪ ቦታ እዩ ዘሎ። ብዙሕ ምስጢራት ኣለዎ። ኣነ ብንእሽቶ እየ ዝናገር ኣለኹ፣ ግን ደሞ መፅአን ክመሃር ኣለዎን ከምቲ ዝበልክዎ ስለ ዝኾነ። ንባዕልኺ ኸ ግን ተማሂርኪ ዲኺ? እቲ ዕድል ክመሃር ኣይኽእላን እየን ኢልክን ነርኪ እሞ ተማሂርኪ ዲኺ ክብለኪ ደልየ ነይረ። ከም ዝተምሃርኪ ገሊፅኪ ደ ብቴዎሎጂ ተመሪቕኪ ኢኺ? እወ፣ ብቴዎሎጂ ያው ተማሂረ እየ፣ ተመሪቐ እየ። ነዚ እውን እየ ኣሕዋት ደቂ ኣንስትዮ ብናይ ባዕለን ድሌት እምበር እቲ ቦታ ወይ ድማ እቲ ትምህርቲ ንኹሉ ክፍቲ እዩ። ኣብቲ ንሕና ዝነበርናዮ ክላስ ልዕሊ ክልተ ክላስ እዩ ነይሩና። ልዕሊ 120 ዝኾኑ ደቂ ተባዕትዮ ኣለዉ። ካብኣቶም ግን ኣርባዕተ ደቂ ኣንስትዮ ኢና። እወ፣ ክሓተኪ ነበርኩ፣ ክንደይ ደቂ ኣንስትዮ ነይረን ምሳኻ ክብለኪ ነበርኩ ነይረ። እወ፣ እና ብጣዕሚ ኣፈላላይ ኣሎ። ሕሰብ እዩ፣ 120 ብኣርባዕተ ማለት በቃ ምንም ፐርሰንት ውሽጢ የለና ማለት እዩ። ካብቲ ትግርኛ ውፅእ ኢልና ድማ መሰረት ናይ ትግርኛ ግእዝ እዩ እሞ ብግእዝ ከ ናይ ምስራሕ ፕላን እኒአኪ ዶ? ብግእዝ መዝሙር ናይ ምስራሕ ፕላን ኣለኪ ዶ? እዚ እውን ፍልይ ዝበለ ቅዲ ስለ ዝኸውን እሱ ኸ እንታይ ዓይነት ሓሳብ ኣለኪ? ብሓፈሻ ጥቕልል ኣቢልኪ ኣብ ቀጻሊ እንታይ ዓይነት ትልሚ ኣለኪ ዝብል ነገር። እሺ፣ ሕራይ፣ ኣብ ቋንቋ ግእዝ ከምቲ ዝበልክዮ እዩ። ኣነ እውን ድሌት ኣለኒ እዩ። ንቐጻሊ እውን ብዝሐሸ መልክዑ ብደንቢ ክሰርሕ ብጣዕሚ ካብ ዘለኒ ድሌታት እውን ሓደ እዩ። ምኽንያቱ ግእዝ እውን ቋንቋና እዩ፣ ኩሉ ቋንቋታትና እዮም። ኣብዝሓ ታሪክና መፅሓፍትና ዝተፃሓፉ ብቋንቋ ግእዝ ስለ ዝኾኑ ክንፈልጦም ክንምርምሮም ግድን እዩ። ኩሉ በብሞይኡ፣ ኣነ ብመዝሙር ጥራሕ ዘይኮነስ በብሞይኦም ኩሎም ክምርምርዎ እውን ግዴታ እዩ። ነዚ እውን ኣብዚ ቅድሚ ሕዚ ኣብ ቀረባ ግዜ ኣብ ናይ ቴዎሎጂ ትምህርቲ ክምረቕ ከለኹ ማለት እዩ፣ ብዝሰራሕዎ ሓደ መዝሙር ከም መእተዊ ብግእዝ ዝሰራሕዎ መዝሙር ኣሎ። እሱ እውን እንታይ እዩ ዝብል? ሁሩ ወመሃሩ መንግስተ፣ ሁሩ ወመሃሩ እዩ ዝብል እሞ እንታይ እዩ ዝብል? ሁሩ ወመሃሩ ማለት ኪዱ ኣምህሩ። ጎይታና መድሓናና ኢየሱስ ክርስቶስ ንደቀ መዛሙርቱ ዝሃቦም ትእዛዝ እዩ። ኪዱ እሞ ኣምህሩ፣ ኣምሂርኩም ከዓ ብኣብ ብወልድ ብመንፈስ ቅዱስ ኣጥምቕዎም፣ ደቀ መዛሙርተይ እውን ግበርዎም ኢልዎም ነይሩ እሞ እቲ ቃል መሰረት ብምግባር ናይ ቴዎሎጂ ነገረ መለኮት ክምረቑ ከለዉ ኣሕዋት ደቀ መዛሙርት፣ ኣሓትን ኣሕዋትን ማለት እዩ፣ ክምረቑ ከለዉ ከዓ ዓብዪ ዝኾነ ሓደራ ተሸኪሞም እዮም ዝወፁ። ምኽንያቱ እቲ ዝተምሃርዎ ናብ ከምህሩ እዮም። በቃ ብፍረስ ፍረ ክርእዩሉ እዮም ግድን። እና እሱ ዝገልጽ እንደው መዝሙር ነይርኒ። ብዚ ኣጋጣሚ እቲ መዝሙር ተዝዝምሮ እውን ጽቡቕ እዩ። እሺ። ሁሩ ወመሃሩ፣ ሁሩ ወመሃሩ ወንጌለ መንግስት ለዓለም ንገሩ፣ ወንጌለ መንግስት ለዓለም ንገሩ። ሁሩ ወመሃሩ፣ ሁሩ ወመሃሩ ወንጌለ መንግስት ለዓለም ንገሩ፣ ወንጌለ መንግስት ለዓለም ንገሩ። ሁሩ ወመሃሩ፣ ሁሩ ወመሃሩ ወንጌለ መንግስት ለዓለም ንገሩ፣ ወንጌለ መንግስት ለዓለም ንገሩ። ሁሩ ወመሃሩ፣ ሁሩ ወመሃሩ ወንጌለ መንግስት ለዓለም ንገሩ፣ ወንጌለ መንግስት ለዓለም ንገሩ። ነጊሩ። ጥምቀት ብፍላይ ንደቂ ኣንስትዮ ድማ ፍልይ ዝበለ ናይ ድምቀት በዓል እዩ። ናይ ኣደባባይ በዓል እዩ። ናይ ድምቀት ደቂ ኣንስትዮ እናዘመራ ደሚቐን ጸቢቐን ንጥምቀት ዘይኮነ ክዳን ይበጣጠስ ክስካብ ዝበሃል ንድምቀት ደሚቐን ዓለባአን ኣጸቢቐን ሓጺበን ወይ ድማ ሓድሽ ገዚአን እየን ዝኽደና እሞ ኣብዚ ዝተሰሓበ ወዲ ተባዕታይ ድማ ሎሚን እዩ ዝድብሪ። ሎሚን ተደብሪልኪ ነይሩ ዶ? ምስ በዓል ጥምቀት ኣተሓሒዝኪ እስከ እዚኣ ንገርኒ። ተደብሪልኪ ይፈልጥ ዶ ወይስ እንታይ እዩ ተደብሪኡ? በርግጥ ብሎሚን እኳ ገጢምኒ ዝፈልጥ ነገር የለን። ግዚኡ ናይ ዘመናዊ ስለ ዝኾነ ብኣካል ብጥረ ዘይኮነስ ያው ብዘመናዊ ብሶፍት ኮፒ ድኽእል። ብሶፍት ኮፒ በፂሕኪ እዩ። እወ፣ ግን በርግጥ ኣነሕና እኳ ብዙሕ ኣብቲ ናይ ቤተክርስትያን ኣገልግሎት ስለ ዝኾነ ከምቲ ጥምቀት ክመጽእ ከሎ ንጥምቀት ዘይኮነ ክዳን ቀሚስ ይበጣጠስ ከም ዝበሃል፣ በርግጥ በዓለ ጥምቀት ክመጽእ ከሎ ዋላ ኣድባራት ገዳማት ዝነበሮም ሰንበት ትምህርት ቤታት ዝግልገሉ ዝነበሩ ኩሉ ነገር ሓድሽ ኮይኖም እዮም ዝወጽኡና። ብትኽክል እውን ዝግብኦ ዓብዪ ክብረ በዓል እዩ። ምኽንያቱ ጥምቀት ናይ ምድሓንና ሚስጥር ዳግማይ ዝተወለድናሉ ዕለት እዩ ብዙሕ። እና ከምቲ ጎይታና መድሓንና ኢየሱስ ክርስቶስ ንኣዳም 99 መላእኽቲ ነገድ ገዲፉ ሓደ ኣዳም ክእልሽ እዩ ናብዚ ምድሪ ወሪዱና። ዓብዪ ካብቶም በዓላት ዓበይቲ እውን ዓብዪ በዓል እዩ ክኽበር ዝግብኦ፣ ፍሉይ ትውስታ ተገይሩ ክኽበር ዘለዎ እውን ሚስጥሩ እውን ብዙሕ ጥልቕ ዝበለ ስለ ዝኾነ ብሎሚን ደረጃ። ግን ብሶፍት ኮፒ እኒአኪ እዩ። እወ፣ ካብቲ ናይ ሃይማኖታዊ በዓሉ ብተወሳኺ ባህላዊ ትሕዝትኡ እውን ዝዓዘዘ እዩ ጥምቀት እሞ፣ እዚ እውን ደስ ዝብል ነገር እዩ። ዝመራዓውሉ፣ መናእሰይ ዝተሓጻጸየሉ፣ ጎብለል ንጽብቕቲ ሪኡ ሕጸ ዝሓተሉ እውን እዩ በዓል ጥምቀት ካብቲ ሃይማኖታዊ ትሕዝትኡ። ስለዚ ነዚ እየ ኣልዒለልኪ ምስ ሎሚ ኣተሓሒዝና ባህሊ ወለድና ስለ ዝኾነ እዩ እሞ፣ ምስቲ ዘመን ብዝኸድ መልክዕ መሊስክለይ ኣለኺ። ብጣዕሚ እየ ዘመስግነኪ ሰላም። ኣብ መወዳእታ መዝሙር መሰናበቲ ምስ ጥምቀት ኣተሓሒዝኪ ዘምርለይ እሞ ኣብዚ ክንውድእ። እሺ፣ ብጣዕሚ ኢና ነመስግን፣ ኣዚና ኢና ነመስግነኪ። ደጊምና ርሑስ በዓል ጥምቀት ክንብል ንፈቱ። ኣብ ገገዝአን ኮይነን መዝሙር ንምዝማር ዝደልያ ደቂ ኣንስትዮ ከማኺ ይህልዋ እየን። ስለዚ ንዐአን ተመሓላልፍዮ መልእኽቲ ተሃልዩ መልእኽቲ ተመሓላልፍለይ እሞ ከምኡ እውን እንኳዕ ኣብፀሐኩም በለይ እሞ እዚ ክንፈላለ። ሕራይ እሺ፣ ኣሕዋት ኣሓትን ናይ መዝሙር ድሌት ዘለወን ኣብ ገገዝአን ኮይኖም ዝከታተሉና ዘለዉ ማለት እዩ። በርግጥ መዝሙር ምስጋና እዩ፣ ኩሉ ኣንደበት ዘለዎ የመስግን ይዘምር እዩ ዝብል መጽሓፍ እውን። እና ድሌት ተሃልይወን ምስራሕ ቀሊል እዩ። ብዙሓት ኣሕዋት እውን ኣለዉ ከምዚ መዝሙር ብቋንቋ ትግርኛ ክዝመር ከበረታትዑ፣ ዝድግፉ፣ ዝሕግዙ ኣሕዋትም ስለ ዘለዎም ንዓኣቶም ብምርካብ እቲ ሓሳበን እቲ ድሌተን ክዝምራ ከገልግላ ይኽእላ እየን ዝብል ሓሳብ እዩ ዘለኒ። እንኳዕ ናብ ብርሃነ ጥምቀቱ ኣብጽሐኩም፣ እንኳዕ ናብ ብርሃነ ጥምቀቱ ኣብጽሐኩም። ኀዲጎ ተስአ ወተስአተ ነገድ ነገድ፣ ኀዲጎ ተስአ ወተስአተ ነገድ ነገድ፣ ማእከለ ባሕር፣ ማእከለ ባሕር፣ ማእከለ ባሕር፣ ማእከለ ባሕር፣ ቆመ ማእከለ ባሕር። እንኳዕ ናብ ብርሃነ ጥምቀቱ ኣብጽሐኩም፣ እንኳዕ ናብ ብርሃነ ጥምቀቱ ኣብጽሐኩም። ዘማሪት ሰላም እምባየ ከምኡ እውን ጋዜጠኛ ንዝሃብክና ቃለ መሕትት ኣውደ ኣመት በዓል ጥምቀት ምሳና ስለ ዘሕለፍኪ ክብረት ይሃበልና፣ ኣዚና ኢና ነመስግን። እሺ ሕራይ፣ ንስኻትኩም እውን ኣኽቢርኩም ዕድምቲ ጋሻ ስለ ዝገበርኩምኒ ኣዝየ እናመስገንኩ፣ ንመላእ ሰዓብቲ እምነት ክርስትና እንኳዕ ንብርሃነ ጥምቀቱ ብሰላም ብጥዕና ኣብጽሐኩም ኣብጽሐና እናበልኩ፣ በዚ ኣጋጣሚ ያው ናይ ዓመታ ሰባት ይበለና፣ በዓሉ ናይ ሰላም ናይ ፍቕሪ ናይ ሓድነት ይግበረልና። ዝተጸገመ ኣሕዋትና ድማ በዓል ክነኽብር ከለና ኩሉ ግዜ ዝተቸገሩ ዝተጸገሙ ኣሕዋትና እናሓገዝና እናደገፍና ክኸውን ዝብል መልእኽቲ ኣለኒ። እምበኣርከስ ዝኸበርኩም ተኸታተልቲ መደብና በዓል ጥምቀት ምኽንያት ብምግባር በዓልቲ ብዙሕ ሞያ ዘማሪት ሰላም እምባየ ከምኡ እውን ጋዜጠኛ ምስቲ ዘመን ዝኸይድ፣ ዘመን ናይ ቴክኖሎጂ እሞ ምስቲ ዘመን ዝኸይድ ብኮምፒውተር ሳይንስ እውን ምርቕቲ፣ ከምኡ እውን ብቲኦሎጂ ደቂ ኣንስትዮ ንምብርታዕ ቲኦሎጂ እውን ተመሪቓ እያ። ደቂ ኣንስትዮ ንዕና ቲኦሎጂ ተምሃራ እውን እናበለት ጽቡቕ ወግዒ እናካየድና ጸኒሕና ኢና። ጥምቀትኩም ጽቡቕ ከም ዝነበረ ሙሉእ እምነት ኣለኒ። ካሊእ ግዜ ምስ ካሊእ ጋሻ ክሳብ ንራኸብ ሰናይ ቅነ ንኾነልኩም ዝምነ፣ ከምኡ እውን ርሑስ ኣውደ ዓመት ንኾነልኩም ዝምነየልኩም ኣብ ኣርኣያ ሰናይ ቅነ። እንኳዕ ናብ ብርሃነ ጥምቀቱ ኣብጽሐኩም። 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 ብወንጌሉ